ልብ ወለድ ዛንታ ሮዛን ሰለሞን። ደራሲ እስጢፋኖስ ገብረ ሃንችባክ። ተረኽቲ ሙሴ ግርማጽዮንን ራሄል ዕቑባይን። ምስ ኣወሃሃዲ ድምጺ ዮናስ መኮነን። ጸላኢ ንሰራዊቱ ኣብ ሓጋዝ ከም ዝዕስከር ምስ ገበሮ፣ ብምኽንያት ኣዋጅ ድንጋጌ ኣብ መንጎ ኸረንን ሓጋዝን ዝግበር ምንቅስቓስ ተሽከርከርቲ ብዘይካ ንወተሃደራዊ ኣገልግሎት ንሲቪል ስለ ዝተኸልከለ፣ ህዝቢ በግማልን ብእግርን ክንቀሳቐስ ኣይፍቀዶን ነይሩ። ድሕሪ ውሱን ኣዋርሕ ግና ክሰምዑ ዝኽእሉ ፍስሃየ ዝርከቦም ነጋዶ ናብ ኣመሓዳሪ ኣውራጃ ምስ ጠርዑ፣ ብላዕ ተወሲኽዎ ኣብ ሰሙን ሓደ ግዜ ንንግዳዊ መካይን ተፈቒዱ። ይኹን እምበር፣ እቲ መስመር ሓንሳብ ምስ ተኸፍተ፣ መኽሰቦም ከኻዕብቱ ዝደለዩ ሓለፍቲ ኣእጃሞም ምስ ወሰዱ፣ ምቁርቁር ኢልዎም። እቲ ሕቶ ብነጋዶ ምስ ቀረበ ኸኣ፣ ናይ ሰፊሕ ህዝቢ ሽግር ንምቅላልን ቁጠባዊ ዕቤት ከተማና ክብ ንምባልን ብዝብል ጉልባብ፣ እቲ ምንቅስቓስ መዓልታዊ ክኸውን ፈቒዶም። ብኸምዚ ነቲ መስመር ኣብ ዝደለዩ እዋን እናኸፈቱን እናዓጸዉን ማእለያ ዘይብሉ ገንዘብ ይግሕጡ ነይሮም። ኣብ መስመር ከረን ሓጋዝ ብዙሕ ውዲት እዩ ዝፍጸም። ኣብ ከም ደርግ ዝኣመሰለ ብብልሽውና ዝተቖማጥዐን ብግበረለይ ክገብረልካ ብዓርከይ ዓርክኻ ዝተደኮነን ስርዓት ዘለዎ ሓለፍቲ ንረብሓ ህዝቢ ደው ክብሉ ስለ ዘይሕሰብ፣ ምስ ነጋዶ ብጥቕሚ ተኣሳሲሮም ኣብ ልዕሊ ህዝቢ ሰፍ ዘይብል ናይ መነባብሮ ሕሰም ይፈጥሩ። ልብ ወለድ ዛንታ ሮዛን ሰሌን መበል 66 ክፋል። ኣብ መስመር ከረን ሓጋዝ ብዙሕ ውዲት እዩ ዝፍጸም። ኣብ ከም ደርግ ዝኣመሰለ ብብልሽውና ዝተቖማጥዐን ብግበረለይ ክገብረልካ ብዓርከይ ዓርክኻ ዝተደኮነን ስርዓት ዘለዎ ሓለፍቲ ንረብሓ ህዝቢ ደው ክብሉ ስለ ዘይሕሰብ፣ ምስ ነጋዶ ብጥቕሚ ተኣሳሲሮም ኣብ ልዕሊ ህዝቢ ሰፍ ዘይብል ናይ መነባብሮ ሕሰም ይፈጥሩ። ብሰንኪ ርጉእ ሃዋህው ዘይምህላዉ፣ ርሕብ ናይ ብልሽውና ዕድል ስለ ዝኸፈተሎም ከኣ፣ ካብ ላዕሊ ክሳዕ ታሕቲ ኣብ ዘሎ ጽፍሒ ነናቶም እጃም ይሽምጥጡ። ንብረት ነጋዶ ክነሱ፣ ብጉልባብ መሳርፍ ራስ ገዝ ዝሓልፍ ሽጋራታት፣ ጸባ ሳልሳይ ዓለም፣ ጅንጅብል ወዘተ ማእለያ የብሉን። ሓለፍቲ ድህንነትን ወተሃደራዊ ስለያን ግና ዝበልዐ የበላልዖ ኮይንዎም፣ ኣፊን ዘበሎም ግዜ ዕባራ ምኽንያት እናፈጠሩ፣ ካብቶም ንዘጋጠሞም ተወሳኺ ወጻኢታት ኣብ ልዕሊ እቲ ስኡን ሸማታይ ዝጽዕንዎ ነጋዶ ብቐሊል ዘይግመት ገንዘብ እናገሓጡ ጁባታቶም የራጉዱን መነባብሮኦም የጣጥሑን ነይሮም። ካልእ ይትረፍ፣ ናይ ቤት ጽሕፈት ተለኣኣኽቲ፣ ኣብ ሓለዋ ብሎኮ ዝነበሩ ተራ ወተሃደራትን ናይ ፋይናንስ ፖሊስን ናይቲ በረኸት ተኻፈልቲ ክኾኑ በቒዖም ነይሮም። ፍስሃየ ምስ መጓዕዝቱ ነጋዶ ተራኺቡ። ኣይደንጎየን፣ ጉዳይ ጽዕነቱ ብኣግኡ ኣሳሊጡ። ስርሑ ወዲኡ፣ ጸሓይ ብጎቦ መጋርሕ እናሃተፈት ከላ ድማ ንገዛ ተመሊሱ። በንጻር እቲ ሰጊእዎ ዝጸንሐ፣ ኩሉ ስርሑ ስለ ዝወዳደአ ኣዝዩ ተፈሲሁ ነይሩ። ትምኒት ሰበይቱ ብቡን ዝመጻ ካብ ሮዛ ዝገደደት ውልፍቲ ብምንባራ፣ ቡን ሻሕሻሕ ክተብል ምስ ጸንሓቶ፣ "ዋዕ፣ ኣትን ኣንስቲ፣ እዛ ቡን ግን ክትቀትለክን እያ። ኮይንክን ምስኣ ክትቃለሳ መሬት ክዓርበክን። ስጋ ረዲ ኢለ ከምዚኣ ዝርእየክን ዘለኹ፣ ልቢ ክትተጉ ኢልክን ክትመታ ኢኽን። ዋዕ፣ ብሓደ ኣፊቱ!" ዘረብኡ ከይወድአ ትምኒት ኩልፍ ኣቢላ፣ ኣይ፣ ወሪድዋ ቡን፣ ቀታሊት ነይኮነት፣ ንዓኻ እኳ ሽጋራ ኣይቀተለትካ። ገበታ ትኪ ቦኾኽ እናበልካ ክትዓጥነና ተዋሪድና ኣለና። ኢላቶ ክትቀልዎ ዝጸንሐት ቡን ኣብ መሽረፈት ድሕሪ ምግባር ናብኣቶም ገጻ እናገገት። ሓካይም እኮ ቡን ይኹን ሽጋራ ንሰብነትና ዝጎድእ ቀመማት ስለ ዘለዎ ከነዘውትሮ ከም ዘይብልና እዮም ዘጠንቅቑ። ብፍላይ እዚ ንመዕለል እናበልና ክሳዕ በረካ ንሰትዮ ቡን ንኣካላትና ጽቡቕ ኣይኮነን። ገለ ብዛዕባ ቡን ዝፈልጡ ሰባት ንወልፊ እንተኾይኑ ከምዛ ናይ ጸዓዱ ሓንቲ ፍንጃል እያ ኣኻሊት እያ እዮም ዝብሉ። ኢላቶም ሮዛ ኣብ መንጎ ኣትያ። ቡንሲ ግርም እያ ስቕ በሊ ሮዛ። በቲ ሓደ ድኻምካ ትዝርዝረልካ፣ በቲ ካልእ ከኣ መዕለሊ ትኸውን። ናይ ወራዙት መሓዝት እያ። ጎዳኢት እንተትኸውን ከኣ ዓለምን ካህንን ኣይምሰተይዋን። ሓካይም ባዕላቶም እንድዮም በል ኢሎም ዝሕንፍፍዋ። ሽጋራ ግን ተካል ጨናኣ። ጎይታና የሱስ ክርስቶስ ክስቀል ከሎ ኣብ ሙሉእ ዓለም ዘሎ ተኸልቲ ክቐምስ ኢሉን ሓሪሩን ክውዕል፣ ንሳ ግን ርኽስቲ ስለ ዝኾነት ንበይና ጠጢዓ ለለይ ክትብል ዝወዓለት ፍረ ኣዮስ እንድያ። ክትብል ተማጒታ ሰብኣያ ዘብነነላ ትኪ ሽጋራ ካብ ጥቓኣ ክትርሕቕ መሽረፈት እናንቀሳቐሰት። ሮዛ ብዘረባ ትምኒት ድሕሪ ምስሓቕ፣ እዚ ከምኡ ዝበሃል ዘረባ እዩ። ምኽንያቱ ኣነ ቅዱስ መጽሓፍ ብምሉኡ ኣንቢበዮ እየ። ኣብ ብሉይ ይኹን ኣብ ሓድሽ ኪዳን ግን ከምኡ ዝብል ቃል ኣይጥቀስን እዩ። ሽጋራ ግን ካንክሮ፣ መንሽሮ ትብልዎ ሕማም ድኻም ልብን ስለ ተስዕብ ሓደገኛ እያ። ኣብ ጋዜጣ ከም ዘንበብክዎ ኣብ ዓለም እልቢ ዘይብሉ ሰብ እዩ ብሰንኪ ሽጋራ ዝመውት። ወልፊ ስለ ዝተትሕዝ ከኣ ክትገድፎ ኣሸጋሪ እዩ። ክትብል መሊሳትላ። ፍስሃየ ትቕብል ኣቢሉ፣ ሞትን ጥዕናን ካብ ኣምላኽ እዩ በጃኺ። 40 ዓመት ሰተይዋ ሰባት ኣለዉ፣ ክሞቱ ግን ኣይረኣናዮምን። ሓካይም ንባዕሎም ንጥዕና ጎዳኢት እያ እናበሉ ክሰትይዋ ንሪኦም ኣለና። ሕስብ እንተበልካዮ ግን ጥቕማ ስለ ዘይርድኣካ ቶባ ኢልካ ምግዳፍ ኣይሓይሻ ምባል ኢኻ ትኣቱ። ከም ጃህራ ኣይትውሰዶ እምበር ሓደ መዓልቲ ምሕል ኣቢለ ክገድፋ እየ ዝሓስብ። ኢሉ ነታ ክትውዳእ ቀሪባ ዝነበረት ሽጋርኡ ኣብ መጥፍኢ ሽጋራ ሓንቲልዋ። ካልኣይቲ ቡን ተሰኽቲታ ከላ ሓንቲ ባምቡላ ትመስል ጽብቕቲ ቆልዓ ጎረቤት ክትጻወት ግዲ ጸኒሓ እናላህለሀት ብምእታው፣ ኣደይ ትምኒት፣ ማማሲ ቅጫ ትስንክታ እንተኾንክንሲ መጎጎ ጥራይ እዩ ዘሎ እሞ መጺእክን ሰንክታ ኢላትክን። ክትብል መልእኽታ ኣብጺሓ። ትምኒት ነታ ቆልዓ፣ ዋይ፣ መጽእ ኣለኹ በልየን እዛ ጓለይ። ኢላ ቁርሲ ቡን ምስ ሃበታ ብድድ ኢላ፣ ቅጫ ሃሲሰ መጻኹ፣ ኣይድንጉይን እየ። ኢላ ሓዲጋቶም ኣብ ካልኣይ ክፍሊ ድሕሪ ምእታው ሸሓነ ኣልዒላ በተግ ኢላ ወጺኣ። ሰሊጥካ ዶ? ሓቲታቶ ሮዛ ንበይኖም ምስ ተረፉ። ጽባሕ ሰዓት 10 ምብጋስና እዩ። ደሓን ኣይእተዉ፣ ምንቅስቓስ መካይን ኣብ ሰሙን ሓደ ግዜ ጥራይ ይኹን ኢሎም ስለ ዘለዉ፣ ኣብ ምላሽኪ ክትጥንቀቒ ኣለኪ ማለት ተዘይኮይኑ፣ ብዙሕ ዘሰክፍ ነገር የብልናን። እዋይ፣ እንታይ ረኺቦም እዮም ግን ከምኡ ዝገብሩ ዘለዉ? ክንደይ ከይጭክኑ። እዋእ፣ ነቲ ህዝቢ ቁሩብ ኣይሓስብሉን ድዮም ወደይ? መንደፍ ብልዑ ክበልዑ እምበር፣ ክንዲ ፍረ ጣፍ ተኾ ምኽንያት የብሎምን። ኢልዋ ብዓውታ። ዋላ እኳ ጉዳይ ጅንጅብልን ሽጋራን እንተሳለጠ፣ በቲ ዝተኸስተ ሓድሽ ኩነታት ብዙሕ መደባት ስለ ዝተበላሸዎ ኣመና እዩ ሓሪቑ። ንገለ ካልኢታት ትም ኢሉ ጸኒሑ ኸኣ፣ ኣቦታትና ክምስሉሲ፣ ዓጣሪት ከም ለጋስ ኣብ ወሰን መገዲ ትጸሙቕ ድዮም ዝብሉ? ነዚ መስመር እዚ ክኸፍትዎ ከለዉ እውን ንጥቕሞም ኢሎም እምበር ንዓና ሓልዮም ኣይኮኑን። ሓደ ናይ 607 ኮር ናይ መረጃ ሓላፊ ኮረኔልን ሻምበል ሽፈራው ዝበሃል ሓላፊ ድህንነት ምስ መጹ እዮም ከም ድላዮም ዘንገርግሩና ዘለዉ። በቋሲቶም ትምጻእ። ምስ በለ ሽፈራው ዝብል ቃል ምስ ሰምዐት በሊሕ ነገር ከም ዝወግኣ ሚዩቕ ኢላ። ገጻ እውን ከም ቅጽበት ተቐያይሩ። ፍስሃየ ግና ብዙሕ ኣየስተውዓለላን። ኣብ ዝሓለፍካዮ ጸገም እዩ ሮዛ። ደቂ ሃገር ርእሶም ዘድንንሉ፣ ባዕዳውያን ዝኾርዕሉ ሕማቕ ዘመን በጺሕና። ምዃን ንሳቶም እንታይ ገይሮም? ኩሉ ካብ ናትና ስንፍና እዩ ዝብገስ። ዘረብኡ እናቐጸለ ኸሎ፣ ሻምበል ሽፈራው ዲኻ ዝበልካ? ዝብል ሕቶ ኣቕሪባትሉ ገጻ ኣሲራ። ማዕርግ ወሲኹን ኣባል ኢሰፓን ኮይኑን ኣብ ሓምሻይ መደበር ደብዳቤ ሓዲጉላ ንባረንቱ ካብ ዝቕየር ንነጀው ደሃዩ ኣይነበራን። ብዘይክኡ እኮ ካልእ ሽፈራው ዝበሃል ሓላፊ የለን። ኣብዚ ኸረን ገባርን ሓዳግ ንሱ ጥራይ ዘሎ። ምናልባሽ ወሩ ህልወካ ኸውን። ሓቂ ንምዝራብ ካብቲ ናይ መረጃ ሓላፊ እኳ 100 ግዜ ንሱ ሓይሽ። ብጉቦ ዝመጸ ግና ካብኡ ይሰንፍን እዩ። ንሕና ድማ ሰብኣይ ደሊኽን ጭሕሚ ጸሊእኽን ኮይንና ዓንዴል እናጠዓመና ድሌቶም ነማልኣሎም። ሽፈራው እኳ ደሓን እቶ ዓንተዎ ይለፍኪ ኸሳልጠለይ ምስ ከድክዎ፣ ሕጂ ንስብሰባ ኸይድ ስለ ዘለኹ ምሸት ንገዛ ምጽኣኒ ክውድኣልካ ኢሉኒ። ከም ግቡእ ሕቶ ይለፍ ቅድሚ ቐትሪ ቐሪቡ ኸይተመመየ ፍጹም ዘይከኣል እዩ ነይሩ። ኣብ እንዳ ደርጊ ግና ገንዘብ ልዕሊ ሕጊ ይዛረብ። እዚ እውን ዕድለኛታት ኮይንና ረኺብናዮ ጓለይ። ወላ ገንዘብና ጫሕ ኣቢልና እናሃብናዮም ዕጭ ሓንፈፍና እንተ ዝብሉናስ እንታይ ዶ ምገበርና ኢና? ስእላ ሂብዎ ከይከውን ሰጊኣ ብፍርሒ ኣንፈጥፊጣ። ዘረብኡ ምስ ወደአ ኸኣ፣ ስእለይ ሂብካዮ ዲኻ? ስመይከ? ኢላቶ መልሱ ክትሰምዕ እናተረበጸት። ዋዕ፣ ኣንቲ ሮዛ ኸኣ ገና ኣብቲ ኩሉ ኸይበጻሕና ንሓጋዝ ትኸይድ ሰይቲ ሓወይ ኣላ ኢለ ነዛ ስእልኺ ዝሓዘት ቡስጣ ክህቦ ወስ ምስ በልኩ፣ ተሃዊኸ ኣለኹ። ምሸት ኣብ ገዛ ንራኸብ ኢልኒ ንፎርቶ ገጹ ደይቡ። ዘይሃብክዎ እኳ? ኢልዋ ብሕቶኣ እናተገረመ። ግራሴድዮ። ኢላ ኣበርቲዓ ኣስተንፊሳ። ብጭንቀት ተወጢሩ ዝጸንሐ ገጻ ብመጠኑ ተፈታቲሑ። ብኡ ንብኡ ብዘይለፍ ጉዕዞኣ ክትቅጽል ከም ዘይትኽእል ተረዲእዋ ግና ገጻ ከም ብሓድሽ ጸልሚቱ። ንይለፍ ክትብል ስእላ ንሽፈራው ምሃብ ዝዓበየ ሽግር ምዕዳም ክኸውን እንከሎ፣ ዘይምሃቡ ድማ ንፍቁር በዓል ቤታ ክትረኽቦ ዝነበራ ናይ ዓመታት ሃንቀውታኣን ትጽቢታን ኣብ ዕጹው መገዲ ምብጻሕ ኮይንዋ። ርሒቡ ተኸፊቱ ዝጸንሐ ናይ ዕድላ ማዕጾ ዳግማይ ስለ ዝተረገጠ ኣዝያ ጒሃ። ቁሩብ ሕስብ ኣቢላ ኸኣ፣ እዋይ ኣነ ርግምቲ፣ ስእለይ ሂብካዮ እንተ ትነብርሲ እንታይ ዶ ምገበርኩ እየ? ዋይ ዝኣምላኽሲ እንታይ ኮን በዲለ እየ? ኢላ ብምስትምሳል ንሰሎሞን ከይረኸበቶ ካብ ከረን ክትምለስ ዘይተርፍ ክውንነት ምዃኑ ስለ ዘረጋገጸት ድማ፣ ስምዓኒ ፍስሃየ። ኢላቶ ብዝቓዘነ ድምጺ። ክትነብዕ ቁሩብ ተሪፍዋ ነይሩ። ገጻን ድምጻን ክቀያየር ዝረኣየ ፍስሃየ ኩነታታ ምርዳእ ስኢንዎ። ዋዕ፣ ኢቲ ሮዛ፣ ደሓን ዲኺ ደኣ? ዋእ፣ እንታይ ዘሰክፈኪ ሓድሽ ነገር ኣሎ ድዩ? ክብል ሓቲትዋ ኢድያል ሽጋራ እናውጸአ። ልግስን ለውሃትን እዩ ዘለዎ እምበር ዓቕሊ ኣይተዓደለን። ሻምበል ሽፈራው ይፈልጠኒ እዩ። ዋእ፣ ረጎደ እሞ፣ እዚ ደኣ እንታይ ጸገም ኣለዎ? ሽፈራው ኣብዚ ምህላወይ ክፈልጥ ኣይደለኽዎን። ዋእ፣ ስለምንታይ ግን? እንታይ ድዩ ሽግር? ኣይትሓዘለይ ፍስሃየ ሓወይ፣ ንብላሽ ኣድኪመካ። ዋእ፣ እንታይ ማለትኪ እዩ? ዘረባኺ ኣይተረድኣንን ኣንቲ ሮዛ። እዚ ኩሉ ይመጽእ ኢለ ኣይሓሰብኩን። ሕጂ ግን ነስመራ ምምላሰይ ዝተርፍ ኣይመስለንን። ኢላቶ ሕጂ እውን ብዝተሰነፈ ድምጺ። ዋእ! ኣንቲ እንታይ ትብሊ ኣንቲ? ንሰማይ ሰሎሞን ከይረኣኽዮ ክትምለሲ? እዚ እኳ ዘይሕሰብ እዩ። ዋእ! መልስሉ ደኣ። ዋእ! ኢልዋ ብዘረባኣ ጋን ተሰሪሑ። ኩሉ ጻዕሩ ፈርከሽከሽ ክብል ተራእይዎ። ልዕሊ ኩሉ ኸኣ ኩነታት ሰሎሞን ኣሕዚንዎ። ካብ ሽፈራው ዘፍርሓ ዘሎ ነገር ክፈልጥ፣ እምቧዕ! ማዕረ ክንድዚ ክፈልጦ ዘይግብኣኒ ምስጢር ኣሎ ድዩ ሮዛ? ካብ ሽፈራው ዘፍርሓኪ ዘሎ ነገር ግን እንታይ እዩ? እስከ ንገርኒ። ብምባል ኣትሪሩ ሓቲትዋ። እንተ ዘይነጊራቶ ብግቡእ ከም ዘይርድኣ ፈሊጣ፣ ኣንታ ፍስሃየ ሓወይ፣ ኣብዚ ዓዲ ምህላወይ እንተፈሊጡ ንኽልቴና ጽቡቕ ኣይኮነን። ምኽንያቱ ሓደ ንስኻ ዘይትፈልጦ ጉዳይ ኣሎ። ብምባል ምስ ሻምበል ሽፈራው ብኸመይ መገዲ ከም ዝተላለየት፣ ማእሰርቲ ኣብርሃም ዝፈጠሮ ኩነታትን ናብ ባረንቱ ድሕሪ ምቕያሩ ዝሰዓበ ነገራትን ኣሕጽር ኣቢላ ገሊጻትሉ። ንገለ ካልኢታት ዝን ድሕሪ ምባል ከኣ፣ ገለ መፍትሒ ረኺብና ነዚ ሽግር እዚ ክንሰግሮ ኣለና እምበር፣ ነስመራ ክትምለሲ ፍጹም ዝሕሰብ ኣይኮነን። ኢልዋ። ልዕሊ ኩሉ ዘሕዝነኒ ባበሬቶ ሰሎሞን ሓወይ ሮዛ ክትመጸኒ እያ ኢሉ ኣንፈዘው ምባሉ እዩ። ንስኻ ኣቑርደት ምስ በጻሕካ እቲ ዘጋጠመ ኩነታት ቀስ ጌርካ ረዳዮ ኢኻ። ኣነ ግን ነስመራ ክምለስ ግድነት እዩ። ካልእ ኣማራጺ የብለይን። ፍስሃየ፣ ቧዕ! ኣንታ እንታይ ዝበለ መዓት እዩ ደቀይ? ቧዕ! ኢሉ ብዓቕሊ ጽበት። ይለፍ ዘይብለይ ክሳብ ሓጋዝ ብገመል ወይ ብእግረይ ክኸይድ ይከኣል ዶ ይኸውን? ምናልባሽ ዝከኣል እንተኾይኑስ ክፍትን ኢለ እየ። እንድዒ በጃኺ፣ ኣዝዩ ጣጣ ዝበዝሖ ሓደገኛ ጉዕዞ እዩ ክኸውን እምበር ዘይከኣልሲ ኣይኮነን። እንተ ተረኺብካ ግን ኣኺልካ እዩ። ኖ፣ ሰብ እኮ ልዕሊ ዓቕሙ ኣይገብርን እዩ ፍስሃየ፣ ኣይትጨነቕ። ፍኒቶ፣ ኣነን ሰሌን ዕድል ኣይገበርናን። ንስኻ እንታይ ዘይገበርካ ዓቕምኻ ጽዒርካ ኢኻ። ኣነ ግን ብሰላም ክምለስ ይሕሸኒ። ኣብዚ በጺሕካ ዝግበር ነገር የለን። ክስታይ እንተገበርናኸ? ኢሉ ዳርጋ ንበይኑ። እንታይ? ኢላቶ ገለ መፍትሒ ዝረኸበ መሲልዋ። እንተ ተቐቢልክዮሲ ሓደ ሓሳብ መጺኡለይ ኣሎ። ምስ በላ። እንታይ ዝብል እዩ እቲ ሓሳብ? ብህንጥይና ሓቲታቶ። ሎሚ ምሸት ሓደ ጨርቀምቀም ዝብል መቕንዓት ጌርኪ ክትሰኣሊ እሞ፣ ድሕሪኡ ነቲ ሓድሽ ስእሊ ተጠቒመ ኣንጊሀ ይለፍኪ ከውጽኣልኪ ክንፍትን። ጓል ገጠር እንተ መሲልኪ፣ ሽፈራው ከቶ ከለልየኪ ይክእልን እዩ። ኦይ፣ ከምኡ እኳ ኣይውዕሎን እየ። ሽፈራው ከም ገለ እንተፈሊጡኒ፣ ናተይ ከይኣክል ንዓኻ እውን ክልክመካ እየ። ይፍትሓላ እዚኣስ። ኣመና ፈሪሕኪ እምበር፣ ብፍላይ ነዋልድ ይለፍ ክንሓትት ከለና ፈጺሞም ኣይርእይዎን እዮም። ካላስ ትም ኢሎም እዮም ማሕተም ጥቅዕ ጥቅዕ ኣቢሎም ዝህቡና። ንዒ በጃኹም ንግበሮ። ካብ ሓልዮት ተበጊስካ ትዛረብ ከም ዘለኻ ይርድኣኒ እዩ ፍስሃየ ሓወይ። ካልእ ጥበብ እንተዘየሎ ግን ብዕድለይ ካብ ምሕዛን ሓሊፈ ዝገብሮ ነገር የብለይን። ኦሮማይ፣ ነስመራ ክምለስ ኣለኒ። መፍትሒ ዝበሃል የለን ኣብ ዝብል መደምደምታ ስለ ዝበጽሐት፣ ብጓሂ ሓሪራ ምዝራብ ክሳዕ እትስእን እያ ኮይና። እዚ ኩሉ ክመላለሱ ከለዉ፣ ትምኒት ኣብ መንጎ ኣርኪባቶምሲ፣ ዝኾነ ቃል ከየምሎቐት ብዓቕሊ ክትሰምዕ ድሕሪ ምጽናሕ፣ ዋይ፣ እንታይ ዝበለ መዓት እዩ ወሪዱና ደቀይ። ኣብዚ በጺሕክስ ንሰሌ ሓወይ ከይረኣኽዮ ክትምለሲ? ገለ ክመሃዝ ኣለዎ እምበር፣ እዚ እኳ ጨሪሽካ ዝሕሰብ ኣይኮነን። ዋ፣ ብሓደ ኣፊቱ? ኢላቶም። ፍስሃየ ኩነታት ሮዛ ከብዱ በሊዕዎ። ገለ ነገር ክገብር ከም ዘለዎ እናሓሰበ ኸኣ፣ ነስመራ ክምለስ ዝብል ዘረባ ግን ኔው በልዮ በጃኺ፣ ዋዕ! ዘይከውን! ኢልዋ። ገለ ፍታሕ ዝረኸበ መሲልዋ ብተስፋ ርእሳ ኣቕኒዓ ጠሚታቶ። ካብ ሽጋርኡ ክልተ ግዜ ብነዊሕ ድሕሪ ምስሓብ ከኣ፣ ገጹ ሓንሳብ ክኣስሮ፣ ሓንሳብ ክፈትሖ ጸኒሑ፣ ድንን ኢሉ። ርእሱ ነቕኒቑ ንገለ ካልኢታት ዝን ኢሉ። ሮዛን ትምኒትን ኣዒንተን ተኺለን ይጥምትኦ ነይረን። ዘየዳግም መፍትሒ ሓሳብ ረኺበ ኢሉ ስለ ዝሓሰበ፣ ደሓን ኣጆኺ፣ ብዘይ ይለፍ ክሰልጠና እዩ። ኣምላኽ እተሓወሶ እምበር፣ እንተ በዚ እንተ በቲ ንሰሎሞን ክትረኽብዮ ኢኺ ግዲ ብልክን። ኢሉ ኣደዓዒስዋ። ተወጢሩ ዝነበረ ኣእምሮኣ ብመጠኑ ኣብ ንቡር ተመሊሱ። ብዛዕባ ኩነታት ሽፈራው ኣጸቢቓ ክትፈልጥ ስለ ዝደለየት፣ እዚ ሽፈራው ግን ካብ ባረንቱ ካብ ዝቕየር ነዊሕ ዶ ገይሩ? ድሕሪ ናይ ኣፍዓበት ድዩ ነጆ መጺኡ ወላ ቅድሚኡ እዩ? ክትብል ተወኪሳቶ ርእሳ ኣቕኒዓ እናጠመተት። ኖ፣ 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 ኖ። ሕጂ እዩ መጺኡ። ድሕሪ ምድምሳስ ናይ ኣፍዓበት። በዛ ተካሊት ጽርግያ ከረን ሓጋዝ ዝተላዕለ ኢና ተፋሊጥና እምበር፣ ካልእ ትፍለጦ በይ ንፈልጦ ነይርና። መጀመርያ ኣነ ዘለኹዎም ነጋዶ ጽርግያ ክኽፈተልና ምስ ጠራዕና፣ ብመገዲ ኣመሓዳሪ ኣውራጃ ኣቢልና 10,000 ቅርሺ ኣሕቒፍናዮ። ቁሩብ ጽንሕ ኢልና ጽቡቕ ስለ ዝተላለናዮ ኸኣ፣ እቲ መገዲ መዓልታዊ ክገብረልና ሓቲትናዮ። ምሳይ ዝማቐሉ ካልኦት ሓለፍቲ ኣለዉ ዝብል ምስምስ ስለ ዘቕረበልና ድማ፣ ከም ዝሃበና በብጽሒትና ኣዋጺእና 8,000 ዕቲርናዮ። ሕጂ ድማ እንሀልኪ ገንዘብና ጨውጨው ጥዒምዎ ይረግጦ ርግጥ ኣቢሉና። ክገርመኪ ሳላ ገንዘብና ገዝኡ ናይ ሓደ ሚኒስተር ገዛ እዩ ዝመስል። እዚ ሃርጋፍ ክሳዕ ሎሚ ኣይተመርዓወን ዘሎ ኖ? ይምርዖ ዶ ትብልዮ ኢልኪ ኢኺ? ኣብዚ ዓዲ ንሱ ዘይበጽሓ ኣመንዝራን ዋና ባርን የላን። እታ ዓንተቦ ዝረኣናያ የውብዳር ቀንዲ ኣማኒቱ እያ። ኣምሓሩ ኸማን ኣይኮኑን ደሓን እዮም ኣብ ከምኡ። ንሱ ዝምርዓዋ ግን ኣይመስልን እዩ። ምኽንያቱ ብደቂ ሄዋን ዝመጸ ሓደ ኸልቢ ፍጥረት እዩ። ኣብ ህይወተይ ከምኡ ዓይነት ኣስተብህየ ኣይፈልጥን እየ በጃኺ። ደቁ ዝኣኽላ ተምሃሮ እኳ ኣይገደፈን። ናይ ብዕልግና ቪድዮታት እናረኣየ ዘይልሙድ እዩ ልሚድወን በጃኺ። ንገለ እርኑባት ከኣ ባዕሉ ብዝወደቦም ዓዋሉ ኣብ ማህደረን ገለ ጽሑፍ ናይ ገድሊ ወይ ናስትሮ ናይ ህዝባዊ ኣብ ማህደረን ከም ዘቐምጡለን ድሕሪ ምግባር ብጭብጢ ከም ዝተሓዛ እገብር እሞ መሳኪን ከይእሰራ ፈሪሐን ከይፈተዋ ድሌቱ ከማልኣሉ ይግደዳ። ኣምላኽ ባዕሉ የርህዎ እዩ ዝበሃል ሮዛ። እምበር ኣብ ሕማቕ ግዜ ኢና በጺሕና በጃኺ። ከመይ ዝኣመሰለ ባዕለገ ሰብ እዩ በጃኻ? ስድረአን ከ ኣይጠርዑን ድዮም? ወይ ከ ኣሕዋቶም ቀቲሎሞ ናብ ገድሊ ህልም ዘይብሉ? ወይ ጉድ! ምስ ደገዝማቲ መን ተሟጓቲ ድዩ ዝበሃል? ሎሚ ደም ዘለዎ ሰብ የለን በጃኺ። ቅዱም ኣይትኹን ዝብል እዩ በዚሑ። ናብ መን ኢኺ ክትጠርዕ? ደሓር ከኣ እንታይ ኣሎ መስለኪ? እቲ ነገር ብረቂቕ ብልሓት ስለ ዝፍጽሞ ብውዕዩ ዘይኮነ ድሒሩ እዩ ዝፍለጥ። ምስኡ ዓበድበድ ምስ በላ ወይ ምስ ጠነሳ እዩ እቲ ጉዳይ ዝገሃድ። ናቱ ዝገርመኒ ግን ምስዚ ኩሉ ስልጣኑ ከም ካልኦት መሳርሕቱ ዓሚጹ ይጋሰሰኒ እዩ። መሳርሕቱ ሽፈራው ከም ሽሙ ይኮነን። ይትረፍ ካብ ወዲ ካብ ጓል እንዲ ዝፈርሕ እናበሉ እዮም ጨርቁሉ። ከምኡ መግበሪኡ ግን ካብ ፍርሒ ተበጊሱ ይመስለንን። ምኽንያቱ ሕጂ እኳ ነዊሕ ኮይኑ ሓደ ምሸት መስተ ሒዝና ምውቕ ኢልና እናዓለልና ከለና ብዘረባ ዘረባ ብዛዕባ ደቂ ኣንስትዮ ምስ ተላዕለ ንጓል ኣንስተይቲ ብጎነጽ ወይ ዓሚጽካ ምግሳስ ስብእነት ዘይኮነ እንስሳነት እዩ። ብሜላ ከተንበርክኻ ትክእል ኣለካ እናበለ ክካታዕ ከሎ ሰሚዐዮ ነይረ። ክብል ብዛዕባ ሽፈራው ዝነበሮ ሓበሬታ ብሰፊሑ ዘርዚሩላ። ነቲ ነዊሕ ዕላሉ ክትሰምዕ ከላ ጸጸኒሓ፣ ከሬሳ፣ ኣኒማለ፣ ስካሮኛ እናበለት ትጻረፍ ነይራ። ፍሳሄ፣ በሊ ጉዳይ ለፍ ካብ ተረፈ ሽፈራው ይጽበየኒ ስለ ዘሎ፣ ሰይቲ ሓወይ ኣገዳሲ ጉዳይ ስለ ዝረኸበት ተሪፋ ኣላ ክብሎ እየ። ብኡ ኣቢለ ድማ ምስ ሓለቓ ብሎኮ ብኸመይ ኣገባብ ከም ዘሕልፈኪ ተረዳድየ መታን ክሓድር ክገድፈክን እየ። ኢልወን ናብ ከተማ ተበጊሱ። ሮዛ ስርሑ ትንፋስ ዘይህብ ኮይኑ ስለ ዝተሰምዓ፣ ኣንታ ፍሳሄ ሓወይ፣ ካን ኣኺልኩም ክንዲ ዝሃልከትከት ዝመልኦ እዩ ስራሕኩም? ኢላቶ ካብ መቓምጣ እናተንስአት። ኣንቲ ሮዛ፣ ደም ብላዕ ኢና እኮ ንበልዕ ዘለና። ንላዕለዎት ሓለፍቲ ከነፍቱ፣ ኣብ ብሎኮ ንጸንሑ ሓሽከት ኣሕሉቕ ከነቀባጥር፣ ኣብ ሓጋዝ ንዘለዉ ናይ ኮር 607 ሰራዊት ክንማልድ፣ ብድሕሪኡ ኸኣ ኣብ ሓሙሽተ ይማቐሉ እምበር ናይቶም ሓምሻይ መስርዕ ዝበሃሉ ጉጅለ ቀረጽ ክንከፍል፣ እንታይ እሞ መወዳእታ ብሉ። ነዚ ክራይ መኪና፣ ክራይ ገመል፣ ደሞዝ ኮብካባይ፣ ናይ ደላላይ፣ ቀረጽ ህዝባዊ ግንባር ተወሲኽኩሉ ኸኣ እሞ እንታይ ሒዝና ንተርፍ? እዚ እውን ከምዚ ሓደ እዋን ኣብ መሸማዕ ዝተመልአ ጸባ ሳልሳይ ዓለም ሒዘ ንሱዳን ምስ ከድኩ ዘጋጠመኒ ክሳራ እንተዘይጸብጺብካ እዩ። ሱዳን ብሩኻት እዮም። ነፊሱ ኣይብሉ፣ ዓንኪሩ ኣይብሉ፣ ማዕለሽ እናበሉ እዮም ዝዕድጉልና ነይሮም። ሽዑ ግን ዕድል ኣይገበርኩን፣ ጠርሹ ጎጎ ኮይኑ። ኮቲ እቲ ጸባ ናብ ደቆ ሲሚንቶ እዩ ተቐይሩ። ዘረብኡ ዝኾነ ደንጺዋ። ዋ፣ ጸባ ግን ብኸመይ መገዲ ከም ብሓድሽ ካብ መሸማዕ ገልቢጥኩም ትሸጥዎ? ሰብ ክትውድኡ? ኢላቶ። እቲ ጸባ እዚ ሳልሳይ ዓለም ዝብልዎ ኣብ ናይ ወረቐት መሸማዕ ጸንሕ እኮ። ሕጂ ንህዝቢ ምስ ተዓደለ፣ ከም ብሓድሽ ካብ ህዝቢ ዓዲጎም ብሰራሕተኛታት ኣብ መሸማዕ መሊኦም ዝሸጡልና ነጋዶ ኣለዉ። ከምኡ መግበሪና ኮንትሮባንዳ ስለ ዝኾነ፣ ነቲ ስራሕ ስቱር ንምግባር እዩ። ኢሉ ናብ ዕላሉ ብምምላስ፣ ብድሕሪ ሱዳን ኣበደኒ ኢሎም ምስ ኣቕበጹኒ፣ ብምሉኡ ጉሒፈዮ። ሽዑ ሳንቲም ቀያሕ ከይሓዝኩ ተመሊሰ። ካልእ ግዜ እውን ሽጋራ ዝጸዓነ ገመል ብፈንጂ ተሃሪምኒ፣ ማዕረ 3,000 ብር ከሲረ። ኣብ ኲናት ዘይወዓለ በሊሕ ከም ዝበሃል ግን ሽግርና ዝፈልጠልና ሰብ የለን። ነጋዶ ክንበሃል ከለና ኸኣ ጸጉርና ምሩር እዩ በጃኺ። ሰብ ዝኾነ ይረኽቡ ኣለዉ፣ ማሳ ዘይሃረሙሉ ገንዘብ ይበልዑ ኣለዉ፣ ንሓፋሽ ይምዝምዝዎ ኣለዉ ጥራይ ዝብለና። ብምባል ካብ ንግዳዊ ተመክሮኡ ገለ ክፋል ቁንጭል ኣቢሉ ኣዕሊልዋ ንኸተማ ገስጊሱ። ልብ ወለድ ዛንታ ሮዛን ሰሌን ምዕራፍ 22። ብግዳማዊ ነገራት ኣብ እትሽገረሉ ግዜ፣ ጠንቂ ጸገምካ ብዛዕባ እቶም ነገራት ዘለካ ሚዛን እምበር፣ ንሳቶም ከም ዘይኮኑ ተረዲእኻ፣ ነዚ ኣተሓሳስባ እዚ ናይ ምድምሳስ ዓቕሚ ከም ዘለካ ፍለጥ። ማርኩስ ኣውረልዩስ። ንጽባሒቱ ሰዓት 10 ናይ ንግሆ ንቕሎ ኮይኑ፣ ፍስሃየ ምስ ሓላፊ ብሎኮ ብዝገበሮ ውሽጣዊ ዝርርብ መሰረት፣ ሮዛ ኣብ ሓጋዝ ዓስኪሩ ኣብ ዘሎ ካልኣይ መካናይዝድ ብርጌድ ዝተቖጽረት መጋቢት እያ ተባሂላ ክትሓልፍ ስለ ዝተረዳድኡ፣ ብድርኡ ዘድልያ ምቅርራብ ገይራ እያ ሓዲራ። ተኸዲናቶ ዝመጸት ክዳውንቲ ኣብ ዘንቢል ኣእትያ፣ ብልይ ዝበለ ገፍላው ቀሚሽ ናይ ትምኒት ተኸዲና። ርእሳ ድማ ብጸሊም መንዲል ሸፊናቶ። ኣብ ዝባና ዝደረበቶ ዝማሕመሐ ኣደሬን ወድያቶ ዝነበረት ሕቱም ጎማ ሳእንን ምስ ተደመሮ፣ ልክዕ መጀመርያ ትኽትም ዘላ ጓል ገጠር እዩ ኣምሲልዋ ነይሩ። ኣብ እዝና ኣንጠልጢላቶ ዝነበረት ካብ ብሩር ዝተሰርሐ ቀለቤት ተሰቒራ ክትከይድ ዝረኣዩ ሰባት፣ ይትረፍ ኣጋይሽ፣ ደቂ ኸረን ከይተረፉ፣ ብዘይ ጥርጥር ጓል ሓሸላ እዮም ኢሎም ምምሓሉ ነይሮም። ኮታ ይትረፍ ዝፈልጣ ሰብ ሰሎሞን ከይተረፈ ሮዛ እያ ክብል ኣይምኸኣለን። ሮዛ ተሳፊራትላ ዝነበረት እርግ ዝበለት ላንድ ሮቨር ተፍትሽ ወዲኣ ቁልቁለት ጥንቁል ለሓስ ተተሓሒዛቶ። ካብ ዓቕማ ንላዕሊ ተጻዒና ስለ ዝነበረት፣ ነቲ ሃው ዝበለ ቁልቁለት ብዝግታ ድሕሪ ምውራድ ኣብ ጎልጎል ዓሸራ በጺሓ። ካብኡ ንኔው ግና ናህሪ ወሲኻ ድሕሪ 30 ደቓይቕ ሓጋዝ ኣትያ። ሓጋዝ ካብ ከረን 25 ኪሎ ሜተር ንምዕራብ ርሒቓ እትርከብ ንእሽቶ ከተማ እያ። ክሊማኣ ሓውሲ ቆላ ኮይኑ፣ ቀትሪ መጠነኛ ሃሩር፣ ለይቲ ድማ ልዝብ ዝበለ ኩነታት ኣየር እዩ ዘለዋ። ካብ ሚያዝያ ክሳዕ ጥቅምቲ ኣብ ዘሎ ኣዋርሕ ግና ጸጸኒሑ ዝኽሰት ደቂቕ ሑጻ ዝተሰከመ ካምሲን ስለ ዘዕብልኻ፣ ብፍላይ ኣብ ወሰናስን ናይቲ ቀንዲ ጽርግያ ዘሎ ምንቅስቓስ ዳርጋ ደው እዩ ዝብል። ግንከ ዋላ እኳ ኣብ ክሊማ ወጽዓ እንተለዋ፣ ብሕርሻዊ ሃብቲ ዝተዓደለት እያ። ብግዜ ሓጋይ ካብ ዔላታት ብሞተረ፣ ብግዜ ክራማት ከኣ ብውሕጅ ኣብ ዝሰቲ ሰፋሕቲ ጀራዲን ዝፈሪ ኣሕምልትን ፍረታትን፣ ንተቐማጦኣ ኣብ ምዕንጋልን ጠሊ ዝሓዘ ኣየር ኣብ ምስሓብን ድርብ ጥቕሚ ስለ ዘለዎ ዓቢ ጸጋ እዩ። ድሕሪ ምሕራር ኣፍዓበት፣ ብዝሒ ህዝቢ ሓጋዝ ብሓደ ግዜ ዳርጋ ናብ 5000 ተጸጊዑ። ከተማ ሓጋዝ ብሰንኪ ጂኦግራፋዊ ኣቀማምጣ ኣብ መንጎ ሓራ መሬትን ከረንን ዘሎ ንግዳዊ ምንቅስቓስ ከም ቀንዲ መተሓላለፊት ክትሰርሕ ስለ ዝጀመረት፣ ናብ ሓንቲ ዓባይ ንግዳዊት ማእከል እያ ተቐይራ። ጸላኢ ድማ ነዚ መዝሚዙ ከም ቀንዲ መደበር ስለያኡን መዋፈሪት ሃሱሳቱን ገይርዋ። ብዘይካቶም ፍሉጣት ህዝባዊ ድህንነት፣ ወተሃደራዊ ስለያን ናይ ፖሊስ ድህንነትን ዝኣመሰሉ ጸጥታዊ ትካላት፣ ካብ ከረን ዝዋፈሩ ናይ 607 ኮር ኣባላት፣ ሃሱሳት ሓምሻይ መስርዕ፣ ቃኚ፣ ደላሎ፣ ወዶ ገባ፣ መቀባበልቲ ወረ፣ ኣሰጋገርቲ ላጅንን ካብ ዝተፈላለየ ቦታ ዝመጹ ቦዘንተኛታትን ተሰኪማ ነይራ። ፍስሃየ ንብረት ኣራጊፉ ክሳዕ ዝምለስ ንሮዛ ኣብቲ ኩሉ ግዜ ዝሓድረሉ ሆቴል ሓዲግዋ እዩ ከይዱ። ዋና ሆቴል ብርቱዕ ሃገራዊ ስምዒት ዝነበራን ቃሕ ዝበላ እናተዛረበት ትኸይድ እንኮይና፣ በጋጣሚ ንሓላፊ ህዝባዊ ድህንነት ሓጋዝ ኣማኒቱ እያ ነይራ። ካብዚ ዝተበገሰ ፍስሃየ ይኹን ካልኦት ንምዕራብ ዝመላለሱ ነጋዶ ምስኡ ከሳልጥዎ ዝደልዩ ዝኾነ ጉዳይ ከጋጥሞም እንከሎ ኣብ ውሽጢ ገዛ ይውድእዎ ነይሮም። ሮዛ ተዕርፈሉ ክፍሊ ክሳዕ ዘዳለወላ ኣብ በረንዳ ኮፍ ኢላ ዝተቐድሓላ ልስሉስ መስተ እናሰተየት እንከላ፣ ብገለ መጠውቱ ግዲ ተሓቢሩ ሓደ ሲቪል ዝተኸድነ ካብቲ ከባቢ ጠሪሹ ዘይርሕቕ ጽልም ኢሉ ፖሊስ ናብኣ ገጹ ቀሪቡ፣ "ከየት መጣሽ የኔ እህት?" ክብል ሓቲትዋ ኣፍ ልቡ ነፊሑ። ጭው ዝበለ ኣብ ክልተ ኣውላዕሎ ዝተወልደ ትግራዋይ ክነሱ ኣምሓርኛ ጥራይ ዝዛረብ። ሮዛ ክሳዕ ፍስሃየ ዝመጻ ወይ ዋና ትካል ክሳዕ እትረድኣ ነቲ ነገራ ዝደለያ ሰብ ሃንደፍ ኢላ ክትምልሰሉ ስለ ዘይደለየት ኣምሓርኛ ዘይትፈልጥ ብምምሳል፣ "እንታይ ኢልካ?" ክትብል ብሕቶ መሊሳትሉ። ናይ ገጠር ብራርያ ስለ ዝመሰለቶ ኣብ መጻወዲኡ ከእትዋ ብምሕሳብ፣ "መታወቂያ ካለሽ የኔ ቆንጆ ፈጠን በይ" ኢሉ እናፋጠጠላ ኸሎ፣ ዋና ሆቴል ኣብ ዓይኒ ምድሪ ጸኒሓ ደበኽ እንድሕሪ ምባል ጠባዩ ኣጸቢቓ ስለ ትፈልጦ እንታይ ከም ዝደለየ ምርዳእ ኣይጸገማን። ናብኡ ገጻ ቅርብ ኢላ ኸኣ፣ "ኢሂ ተለገሰ፣ እንታይ ሽግር ተረኺቡ?" ኢላቶ ክልተ ኣእዳዋ ኣብ ሽምጣ ኣንቢራን ኣፍ ልባ ነፊሓን። "መታወቂያ ለይብላ ኸይትኾን እየ ልጥይቓ ዝኒአኹ።" "እረ ዳሕራይካ ገዲዱ፣ መታወቂያ ዘይብሎም ኣጋይሽ ከእቱ ትፈልጠኒ ዲኻ? ዋይ፣ ጽንሕ ኢለስ ገለ ክሰምዕ። ሓድሽ ዓይነት ኣሰራርሓ ጀሚርኩም ዲኹም? ጽጋብ ድዩ ሰርኒቕካ ወላስ ካልእ ብልሓት ኣለውካ? በል ሰፈርካ ከይትጽይቕ ጥንቅቕ በል። ዋ፣ ኣጋይሽ ብመምርሒ መሰረት ብግቡእ ተመዝጊቦም ኣስማቶም ናብ ቤት ጽሕፈት ከም ዝሰድድ ትፈልጥ እንዲኻ? እንታይ ዝገበሩ ሰባት እዮም ሓመዶም ከይነገፉ ደድሕሪኦም ስዒብካ ትህውኾም ዘለኻ? በል ርእየልካ ኣለኹ። ኪዳነ ምህረት መዓልቲ ክፉእ ከይተዛርበኒ ሰላሕ ኢልካ ጥራይ ውጻእ።" ክትብል ዝኣኽላ ኣሸንቢባትሉ። ኣምለሰት ይትረፍ ከም ዝረኺባ ብፍጥረታ ዕጅብ ዘይብላ ሓያል ሰበይቲ እያ። ለገሰ ንታህዲዳ ክጻወሮ ኣይከኣለን። ብዓንተቦ እውን መደቡ ብጉቦ ወይ ብግብረ ስጋ ክገላገል እምበር ንዕቱብ ስራሕ ኣይተበገሰን። ብኸምዚ ሽሻዩ ምስ ተዓጽዎ ዘረባ ከይወሰኸ ሕስይስይ እናበለ ገጹ ገልቢጡ ኣብቲ ቀንዲ ጎደና ተሓዊሱ። ፍስሃየ ምስ ተመልሰ ምሳሕ በሊዖም ቁሩብ ኣዕሪፎም። ልክዕ ሰዓት 1 ቃውቃው ትብል ጸሓይ እናዘበጠቶም ኣብ ብሎኮ በጺሖም። ሮዛ ሸሊል ተቖኒና መቕንዓት ተጎልቢባ ጓል ከባቢ ሓጋዝ እያ መሲላ። ብሎኮ ክሳዕ እትሓልፍ ተዓጻፊት ጽላላ ካብ ዘንቢል ከይተውጽኣ ስለ ዝተሓበራ ከም ሰባ ጸሓይ እናተወቕዐት ኣብ ሓደ ወሰን ኮፍ ኢላ። እቲ ቦታ ብዝተጻዕነ ኣግማል፣ ኣእዱግ፣ ነጋዶን ተራ ገያሾን ኣዕለቕሊቑ ነይሩ። ድሕሪ ፍርቂ ሰዓት ኣቑሑ ምስ ተፈተሸ መገዶም ቀጺሎም። ን20 ደቓይቕ ከይዶም ኣብ ድንድል ቅልጭም ምስ በጽሑ ንዳግማይ ተፍትሽ ደው ኢሎም። ምእንቲ ውጹዓት ክምልስ መሰሎም፣ ምእንቲ ሓቂ ከይረግጽ ልቦም፣ ምእንቲ ፍትሒ ከይጉዕጽጽ ፍርዶም፣ ኣቲረ ዝናረይ ንህዝበይ ከጥዕም። ላላላ። መሬተይ ከምልስ ከፍሊ መስመራ፣ ክቡራ ከርስ ናጽነት ከትራ፣ ኣንቂደ ክቃለስ ክዓዲ በጃ፣ ንቁም ነገር በቒዑ።